ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሰሉስ 14 ሕዳር 2023 እዩ። ኣብ ዜና ድማ ኤርትራ ምስ ተቓውሞ ኣኽርያ ብዝተሓሓዝ ተኣሲሮም ዝጸንሑ ተምሃሮን ወለድን ተፈቲሖም። ሰለስተ መማህራን ገና ደሃዮም ኣይተፈልጠን። ሩስያ ናብ ኤርትራ ዝለኣኸቶ ኣስታት 25,000 ቶን ናይ ስርናይ ረድኤት ዝጸዓነት መርከብ ተበጊሳ። ካናዳ ኣብ ከተማ ካልጋሪ 11 ኤርትራውያን ብክሲ ረበሻ ጸጥታ ኣብ ቀይዲ ኣትዮም። ሬድዮ ኤረና፣ ናጻ ድምጺ ኤርትራውያን። ኣብ ዝርዝሩ ድማ ምስቲ ኣብ 31 ጥቅምቲ 2017 ኣብ ኣስመራ ዝተኻየደ ተቓውሞ ተምሃሮ ዲያ ኣልእስላሚያ ብዝተሓሓዝ ተኣሲሮም ዝጸንሑ ወለዲ፣ ኣባላት ኮሚቴ ቤት ትምህርትን ተምሃሮን ተፈቲሖም። እቶም ብዝሖም ኣስታት 16 ምዃኑ ዝተገልጸ እሱራት ካብ 150,000 ናቕፋ ንላዕሊ ዝግመት ንብረት ወይ ፍቓድ ዋኒን ከም ዋሕስ ብምትሓዝ ከም ዝተፈትሑ እዩ ተገሊጹ። ይኹን እምበር ሕጂ እውን ምስቲ ኩነታት ድሕሪ ምእሳሮም ናይ ሰለስተ መምሃራን ሃለዋት ገና ክርከብ ከም ዘይተኻእለ ራድዮ ኤረና ካብ ኣስመራ ከተረጋግጽ ክኢላ ኣላ። ተምሃሮ ዲያ ኣልእስላሚያ መንግስቲ ኤርትራ ንዝወሰዶ ምዕጻውን ምህጋርን እታ ንኣስታት 50 ዓመታት ዘገልገለት ቤት ትምህርቲ ብምቅዋም ሰላማዊ ሰልፊ ድሕሪ ምክያዶም ሓይልታት ጸጥታ ጥያይቲ ብምትኳስ ከም ዝበተንዎም ኣይርሳዕን። ሓይልታት ጸጥታ መንግስቲ ድሒሩ ነማኢት ተምሃሮን ደሃይ ደቆም ዝሓተቱ ወለዲ፣ ኣባላት ኮሚቴ እታ ቤት ትምህርትን ብጅምላ ከም ዝኣሰርዎም ይፍለጥ። ኣቦ ወንበር ኮሚቴ ወለዲ እታ ቤት ትምህርቲ ወዲ 93 ዓመት ኣቦና ሓጂ ሙሳ ማሕመድ ኑር ሓደ ካብቶም ዝተኣስሩ ኮይኖም ኣብ መጋቢት 2018 ኣብ ቤት ማእሰርቲ ድሕሪ ምዕራፎም ነቲ ወጥሪ መሊሱ ኣጋዲድዎ ምንባሩ ይዝከር። እቲ መንግስቲ ብተወሳኺ ኣብ ስነ ስርዓት ቀብሮም ንዝተሳተፉ ሓያሎ መንእስያትን ወለድን እውን ኣሲሩ እዩ። ኣቦሓጎታት፣ ኣቦታት፣ ኣዴታትን ትሕቲ ዕድመ ቆልዑን ዝርከብዎም ምስ ተቓውሞ ኣኽርያ ተኣሲሮም ካብ ዝነበሩ ኣማኢት ዜጋታት ብዘይካ ኣቦይ ሓጂ ሙሳ ማሕመድ ኑር ካልኦት ክልተ ዜጋታት እውን ኣብ ማእሰርቲ ከም ዝዓረፉ ይፍለጥ። እቶም ካልኣይ ኣብ ጥሪ 2018 ዝዓረፉ ኣብ ክሊ 70 ዓመት ዕድመ ዝነበሩ ሓጂ ኢብራሂም ዮኑስ ክኾኑ እንከለዉ፣ እቲ ሳልሳይ ድማ ብመታ ዝፍለጥ ስዒድ መሓመድ ዓሊ ዝተባህለ ኣብ ክሊ 30ታት ዝርከብ ነባሪ ሪጋ ሶማል ዝኾነ መንእሰይ ኣብ ወርሒ ሰነ 2019 ኣብ ቤት ማእሰርቲ ዓላ ህይወቱ ዝሓለፈ እዩ። እቶም መሰሎም ዝሓተቱን ደሃይ ደቆም ዘጠያቑን ዜጋታት ኣብ ሓሽፈራይ፣ ዓላ፣ ዓዲ ኣቤቶ፣ ማይ ስርዋን ካልእን እዮም ተኣሲሮም ጸኒሖም። መንግስቲ ኤርትራ ነዞም ብዘይ ዝኾነ ሕግን ሕጋዊ መስርሕን ቀይድዎም ዝጸንሐ ተምሃሮን ወለድን በብዓመቱ ክፈትሖም ጸኒሑ እዩ። ካብቶም ድሕሪ ናይ 6 ዓመታት ማእሰርቲ ኣብ ዝሓለፈ ሰሙን ዝተፈትሑ ወለዲ፣ ደሃይ ክልተ ዝተኣስሩ ደቁ ንምሕታት ምስ ከደ ብኡ ኣቢሉ ዝተኣስረ ገዲም ጋዜጠኛን ነባሪ ኣኽርያን ኣቡበከር ዓብደል ኣወል እዩ። መብዛሕቶም እቶም ምስ ተቓውሞ ኣኽርያ ብዝተተሓዘ ተኣሲሮም ዝነበሩ ከም ዝተፈትሑ ይግለጽ እኳ እንተሎ፣ ብፍሉይ ተሓይሮም ካብ ማይ ስርዋ ዝተወስዱ ሰለስተ መማህራን ግና ዛጊት ደሃዮም ከም ዘይተፈልጠ ራድዮ ኤረና ዝተወከሰቶም ምንጭታት ካብ ኣስመራ ኣረጋጊጾም። ሩስያ ናብ ኤርትራ ዝቐንዐ ኣስታት 25,000 ቶን ናይ ስርናይ ረድኤት ዝጸዓነት መርከብ ኣብ ጸሊም ባሕሪ ካብ ዝርከብ ወደብ ኖቮሮሲስክ ኣበጊሳ። እታ ናይ ጽዕነት መርከብ ብ9 ሕዳር ከም ዝተበገሰት ዝሓበረ መርበብ ዜና ቴሌግራም ናይ ሩስያ፣ ኣብ መጀመርያ ወርሒ ታሕሳስ ናብ ወደብ ባጽዕ ክትበጽሕ ትጽቢት ከም ዘሎ ኣፍሊጡ። ሩስያ ኣብ ሓምለ 2023 ኣብ ዝተኻየደ ዋዕላ ሃገራት ኣፍሪቃን ሩስያን ንሽዱሽተ ሃገራት ኣፍሪቃ ናይ እኽሊ ሓገዝ ክትገብር ብዝኣተወቶ መብጽዓ ናብ ኤርትራ ዝቐንዐ ኣስታት 25,000 ቶን ናይ ስርናይ ረድኤት ልኢኻ ዘላ። እተን ሩስያ ካብ 25,000 ክሳብ 50,000 ቶን ናይ እኽሊ ረድኤት ክትልግሰለን ዝወሰነት ሽዱሽተ ሃገራት ኣፍሪቃ፣ ኤርትራ፣ ሶማል፣ ማሊ፣ ቡርኪና ፋሶ፣ ኒጀርን ዚምባብዌን እየን። ሩስያ ነቲ ናይ እኽሊ ረድኤት ጥራይ ዘይኮነ ናይ መበጻጽሒኡ ወጻኢታት እውን ባዕላ ክትሽፍኖ ምዃና እያ ተመባጺዓ። መንግስቲ ክረምሊን ስርናይ ዝርከቦ ናይ እኽሊ ረድኤት ክልግሰለን ምዃኑ ካብ ዝተጠቕሳ ሽዱሽተ ሃገራት ኣፍሪቃ፣ ብዘይካ ሶማል፣ እተን ካልኦት ኣንጻር ሃገራት ምዕራብ ተቓውሞታት ዘስምዓ ዘለዋ እየን። ኣብ ምዕራብ ኣፍሪቃ ዝርከባን ግዝኣት ፈረንሳ ዝነበራን ማሊ፣ ቡርኪና ፋሶን ኒጀርን ድማ ኣብዚ እዋን እዚ ብወተሃደራዊ ዕልዋ ዝምርሓ ዘለዋ ኮይነን፣ ሲቪላዊ መንግስቲ ናብ ስልጣን ክመልሳ ብሃገራት ምዕራብ ኣብ ጸቕጢ ይርከባ። ኣብ ካናዳ ፖሊስ ከተማ ካልጋሪ 11 ኤርትራውያን ብክሲ ረበሻ ጸጥታ ኣብ ቀይዲ ከም ዘእተወ ገሊጹ። እዚ ብ2 መስከረም ናይዚ ዓመት እዚ ዘጋጠመ 150 ሰባት እተሳተፍዎ ባእሲ ኣብ ታሪኽ ከተማ ካልጋሪ ተራእዩ ዘይፈልጥ ዓይነት ምዃኑ እዩ ሓላፊ ፖሊስ እታ ከተማ ሓቢሩ። መዝነት ፖሊስ ጸጥታ ምኽባር እምበር ፖለቲካዊ ጸግዒ ምሓዝ ዘይምዃኑ ዝገለጸ በዓል መዚ፣ ከምዚ ዓይነት ጎነጽን ኣብ ልዕሊ ሰብን ንብረትን ጉድኣት ምስዓብን ምስቲ ንቡር ዴሞክራስያዊ ኣገባብ ተቓውሞ ዝጻረር ምዃኑን ኣብታ ከተማ እውን ቦታ ከም ዘይብሉን ኣስሚሩሉ። ካልኦት 33 ሰባት እውን ኣብ ቀይዲ ክኣትዉ ምትሕብባር ህዝቢ ዝሓትት ዘሎ ፖሊስ ከተማ ካልጋሪ፣ ነዞም ኣባላት ኤርትራዊ ማሕበረሰብ ዝበሎም ተኸሰስቲ መን ንምንታይ ዕላማ ከም እተጋጨወ ክገልጽ ኣይደለየን። ካብ በበይኑ ዓለም ናብ ካናዳ ኣትዮም መንበሪ ዜግነት እታ ሃገር ተዋህቦም፣ ኩሉ ግርጭታቶም ኣብቲ ቦትኡ ገዲፎም፣ ኣብዛ ሓዳስ ሃገሮም ከም ዜጋታት ክከባበሩ እዮም ኣሳለጥቲ ኢሚግሬሽን እታ ሃገር ዝመኽሩ። ነዚ ዘይንቡር ተርእዮ ብምምዝማዝ፣ ገለ ዓሌታውያን ብጥቕሉል ንኤርትራውያን ክጓነዩን ኣብታ ሃገር ክነብሩ ዘይግብኦምን እዮም ዝብል ርእይቶ ኣብ ትሕቲ መግለጺ ናይቲ ፖሊስ ከስፍሩ ደፊሮም ኣለዉ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።